أدوناي بمأسارو كور حم توقع تجاري أكملنا أدوناي تأثير بر أي موتن ودتو عتايك عقول جزء من أسي يأسر يفتح أيكون عند أدوناي كاب كنديس أجمعات كاب كندي شجرات كله خيول يستر على مالتنا أدوناي تنكر رأي من هزله قرب طعمة فوت بيتسا قولوا له يا حيا الغينا سامري اسمع سلام دق عبيتي خمينيهم دحنا ديهم على خطب እግዚአብሔር ይመስገን ሰላም كم تانا سلام زلخو نسخاتم دما ببزلخما سلام من رهوان قسانة النعخاتهم من نكورات حياتي من بارخص نزا channel زي حدش تلهم شير لايك سبسكرايب نوالكم مباراتعني سبسكرايب زولكم دما كابل بيئة مسكن لايك شير ناقوالكم ملتوني من برسع مران كبرات يهابلي نار حكورات حياتي مبارخص لما انت هزلخم مسئ زلغيو كم تأما توزر أخما بزعبا سامرنا بزعبا عوشو بزعبا أدناي حمنا أي نيلو مع انت فيدي حزلخم مسئ زلهم أدناي حمنا يو كم زنر يزلنا نسمع زلنا أم حوارا مديا أدناي نام يعني لما انت تتحيزهم تأثيرهم بفيدرال منجستي ولقوم لونا كرات حواتي لزوم التأثير حواتنا እግዚአብሔር أملك مواسطي يفتر لهم ميتاችን مساعتم تخون ቅድስት ድንግል ማርያም አደና ዘአመነ አይሐፍርንማ መዋጽእት ትፍጠረሎም የዝብል ንኣቶም ኣነ ግርም ዝብለንሲ ለጓራይ ዓይኒ ማከም ዘይረኺባ ከያት ምዙይ ኣነ ግርም ዝብለንሲ ኣትማው ኮሜንት ጽሕፉ ዘለኹም ሰባት ማለት እዩ ባይዘወይ ኣነ ቪድዮ ክሰርሕ ሓሰኹሉ ነይረ ብዛዕባ ኣደና አንተ የርኢ ግን ኸዚስ ኣውስ ኮሜንትታት ክሪኦ ከለኹሲ ብዙሕ በቃ ይረሸን ዝብል ሰብስ እንዮ ታየር ረሽን ታይዲ ሰሪሑ ዝቆል ዓዚ ማለት ሰሪቆም ዓሚፆም ክንደይ ነገር ገይሮም ኳሲ ለም ምርሻንስ ኣይወፅሑን እኳ ደኣስ ይፍትሕ ኣለዉ እኳ ደኣስ ብዋሕሲ ይወፅእ ኣለዉ ፅባሕ ንጎ ክወፅእ እዩ ኣደናይ ደሞ ፅባሕ ወይ ድሕሪ ፅባሕ ክወፅእ እዩ ተፃርዩ ምንም ላብ ምርሻን ነገር ለብልስ ኣይኮነን ግን ይራሸን ትብሉ ሰባት ኣብ ኮሜንት ዝፅሕፉ እምበርኸ ተጋሩ ዲኹም እምበርኸ ሰባት ዲኹም ከም ሰብ ተሓስቡ ዶ እንታይ ገይሩ እውነት ማሕበራዊ ሚድያ እኮ ደገፍ ይኾን እዩ ማለት ንፅቡቅ ፅቡቅ ድምፂ ተኮይናዮሲ ይሕግዞ እዩ ነው ንስኻትም ረውሒ ለይትረውሒ ተውድቑል ትደልዩ ግን ንረሽን ኢልኩም ግን ክርስቲያን ኣይኮነን ፅቡቅ እንድሕር ለይፅሕፉስ ስክሪንሻት ገይሮም ሕልፍተ ኢልኩም ምስታይ ከይትኾኑ እዩ ማለት እንድሕር ሓደ ሰብ ግዴታ ኣድንቆይ ትብሊ ኣነ ፈተዮ እሞ ንስኻ ለፍተወይ ትብለይ ሓደ ሰብ خلاص نادناي زيت فوتو تخينهم تحالفوا نمتاي تريو نمتاي كومنت حماق تصحفوا حرسو كنت حتى يتفتحون خاكو دين الخير حتحلفوا بزو حساب سيوكا يرشن زبلنيو أنا نايس تأيو غير كويس غرماني تاي صريحو يبزحنا غرم بر صريحو زرنيا يخوانا قالي يخوانا زرنيا تكوي واللي حانتي تبقى يزحسن كم خاليس بزعبا بوليتيكا منامن سيتناقرن مالت حانتي إثيوبيا مخانو بقى نخلو سابس تقيميو نبزح سب نقاقيحو نبزح سب كاب حماقنا وصبق العيلو تاقري سؤال عزيز تاقبري خمتو الوزن لهم مجمري افتنا درجة زو توصح داليهم خمتنا صبق سرح تسرحو نسب نقاقحو نسب لتأكب سرح تسرحو كأوخم متفتيخم ماكينة بالتشلمش نيل تولس تايخونهم يو سجمر أدناي ماكينة مسوسة دايت ألا أزوزحو قدم إدحنا ينيرو ماكينة مسودة صدقين بزحات إيفين تجارب بزحات سؤالهم عينتهم تواتيتو تجارس نتقراوي تحسدو بزحاس حسادات نيخم خندي يرتراو حواتنا إثيوبياوي أمحار حواتنا خندي نجر دمتنا خنوسي تجارو إيفن تجارو جين خندي نجر تشرح لهم
ፅቡቅ ኣይኮነይ ክብለኩም ይደሊ እና ኣደናይ እና ጀኒ ሓፍትና ከዓኒ እግዚኣብሔር ኣምላክ መዋፅእቲ ይፍጠረሎም ኣደና ቅድስቲ ድንግል ማርያም በበዘለኹም መፅላልትኹም ዝሮ ዝሮ ኣነ እኳ ከም ዝመስለኒ ጋይስ ሳምሪ ጥሉስቲ ስለ ዝኾነት እያ ከምዚ በቃ ብተደጋጋሚ ትሓምላ ምናምን ገለ በቃ በዛ ላይ ደግሞ ቦካር እያ ኣይኮነን ዶ ቦካር ኮይና እዚኣ ወለድና እኳሲ ብዙሕ ካልኣይ ሳልሳይ ወሊደንሲ ኣሕና ብዙ ንዕዘቦሲ በቃ የሓማይ ድቅሳ ገለ ምግቢ ዝኾነ ነገር ሰሪሕካለን ኣይኮነን ድልኣተን ሰሪሕካ ትብልዕንዋ ልባዕልና ሰሪሕና እንበልዖ እኳሲ ጮይኑ ዶ ገለ ደቂ ብጣዕሚ እየን እፍ እፍ እየን ዝብልኦ በቃ እዚ ምግብታት ገለ ብጣዕሚ እየን ዝፀልአዋ እነ ሳምሪ ደሞ በቃ ነፍሰ ጡር ስለ ዝኾነት እያ ብጣዕሚ ልትሓምም ግን ናብራ ሰብኣይ ኮይኑ ብጣዕሚ ተጨኒቑ ሰብኣያ ከዓ በቃ ደቢርዎ ገለ ኣማሪሩ ምናምን ቀለም ማለት ኣብዚ ናይ ሎማዓንቲ ቪድዮ ልዓወት ዝተዓዘብናዮ ብዙሕ ነገር በቃ እንፀርፂሩ ምናምን በቃ ኣነስ ፍቅሪ ለይክእል ኣላጋግሳ ገለገለ ኢሉ ግን ከምኡ ኣይኮነን ጥሉስቲ ስለ ዝኾነት እያ እሱ ከዓ በቃ ላብ ናባዕሉ ገለ ሓሲቡ በቃ ትሪት ምግባር ዘይክእል ብዙሕ ነገር አንፀርፂሩ ለዛም ለባም እዩ በእውነት በቃ ከምዚ ገይሩ ሰሪሖ በቃ ዘልክእላ ነገር ሲ ሰሪሑ ብምብልዑ ብምሕጓስለስ ዓብይ ነገር እዩ በእውነት በቃ ሰብኣይ ካስ ከምዚ ክኾን ኣለዎ ትሓመም ተለኻ ትስሕቕ ተለኻ ኩሉ ግዜ ጎድንኻ እና ዓወት ከዓኒ ብዛ ልክእላ መጠን ማለት እዩ እዛ ዛሕሉ ጣዕጣዕጣዕ ኣቢሉ ሰሪሑ ኣውሊዑዋ ዋላ እኳ ብዙሕ ኣይትብልዕ እያ ግን ከዓኒ ተልዒላ ካብዛ ሃሪሰታ ነበረት ቅንዕ ኣቢሉ ክልተ ክላሰ ይኹን ሰለስተ ክላሰ ከሊሱ እሱ እውን ሰሪሑ ቃዕሙ ሞኪሩ እና ከምኡ እዩ ዝረዝረ ጋይስ ዋይ ክብለኩም ይፈቲ ሳምርዬ ብጣዕሚ እየ ዝፈትዋ ኢለኩም ከምዚ ከማይ ልፈትዋ ልሳምሪ ኣሎ ዶ ከምዚ ከማይ ልሳምሪ ዝፈትዋ እንተሃልዩ ዋላ ኣነ ይፈትዋ እየ ኢልኩም ከምኡ ፃሕፉልይ በእውነት ኩሉ ነገራ እኮ እያ ውቅብቲ በቃ እልትክደኖ በቃ ኣከዳድና እዝብቲ እልትናገሮ ቃላት በቃ እንዱብቲ ኩሉ ነገር በቃ ምቁርቲ ዝኾነት ቆልዓ እያ ካብኸኒ ዓወተይ በቃ እንፀርፅር ኣቢሉ ሕማም ኣይትሓመኒ ኣይበሃሊ ኣይትጨክነለይ ብከምቲ ሰበይትካ ዝበለቶ ንዝፈትዎ እዩ ዝፍትንዎ ኢላ በእውነት ብሓቂ ሳምርየ በቃ እግዚኣብሔር ኣምላክ ንዝፈትዎ እዩ ፈተና ዝህቦ እምበር ንዘይፈትዎ የብሎን እና ፈተና ኣይፅላእን እዩ ንፅቡቕካ እዩ የጠንክረካ እዩ ሕማም ደግሞ ኣይትሓመኒ ኣይበሃሊ ኣይትጨክነለይ እምበር ሳምርዬ ደግሞ ብሰላም ኣንተፍሲ ብሰላም ተጋላገሊ ቀሪባ እያ ልትመስል በቃ ብከምኡታት እያ ብጣዕሚ ልትሓምምላ ቀሪባ እያ ልትመስልና ቅድስቲ ድንግል ማርያም ብሰላም ተጋላገልኺ ይብለኪ ሳምርዬ ማዕረይ እናጋይስ ወይ ብካሊእ ቪድዮ እስካዕ ዝመፀኩም ሰሰናይ ንዓኹም ኣነ እውን ንዓኹም ፍቱው እየ ዘብለኩም ሽኮራተይ ግን ሰብቲ እዚኣ ባይራ ልባ ኣውፅለይ ኣቶም ህዝቢ 7,000 ሰብስክራይብ ሒዘሲ እውነት ቫይራል ለይ ተውፅለይ ኣቶም ሕደጉ ኣቶም እዚ ሕደጉ እና ቪድዮ እዚ ሸር ተፈቲኹም ሸር ላይክ ሳብስክራይብ ጎርለይ ኩራት ኣሕዋተይ ብካሊእ ቪድዮ እስካዕ ዝመፀኩም ሰሰናይ ንዓኹም ፍቱው እየ ዘብለኩም ደሞ እሺ